ሚኒስተር ዜና አቶ የማነ ገብረ መስቀል መበል 19 ስነ ስርዓት መመረቅታ ኮሌጅ ዋኒንን ማሕበራዊ ስነ ፍልጠትን ኣብዝሃወ መደረ እንተመረቅቲ ብፍላይ ትምህርትኩም ንምዝዛም ዝገበርኩሞ ዘይሕለል ጻዕሪ ጻማ ረኺቡ ኣብዛ ጉዕዘ ህይወትኩም ኣገዳሲት ናይ መቐይሮ ዕለተ መመረቅታ ምብጻሕኩም የውሃና እንኳዕ ደስ በለኩም ብምባል ክቡራት ወለድውን ደቅኹም ኣብ ምዕባይን ምኽስኳስን ንዘፍሰስኩም ወጻዓት ከምኡውን ነዚ ናይ ሎም መዓልቲ ክብርን ዓወትን ንኽጓናጸፉ ዝገበርኩሞ ወፍሪ ኣቡስል ፍረ በጺሐሎሞ የውሃና ክብል ተዛሪቡ ዝኸበርኩም መምህራን ድማ ብዲሲፕሊን ዝተሃንጹ ብቑዓት ተወዳደርትን ተምሃሮን ንምምራቕ ግዜኹምን ሞያዊ ፍልጠትኩምን ወፊኹም ዘርኣይኹሞ ትግሃት ኣካል ናይቲ ብቑዕ ወለድን ምህናፅ ዝካየድ ኩለንተናዊ ሃገራዊ ወፍሪ እሞ እንኳዕ ፍረ ጻዕርኹም ኣርኣየኩም ነዚ ክብሪ ይስምዓኒ ክብል ገሊጹ ብምቕጻል ኩላትና ከም እንግንዘቦን ክቡር ፕሬዚደንት ኢሳያስ ኣፈወርቂ ኣብ ዝሓለፈ ጽምብል በዓል ናጽነት ዳግም ከም ዝገለጾን ትግባር ዕቱብን ኣድማዕን ፕሮግራም ምምዕባል ጸጋ ሰብ ካብ ቀንዲ ሕመረትን ቀዳምነትን ልምዓታዊ ፖሊስ መንግስቲ ኤርትራ ኮይኑ ጸኒሕ ኣሎ ንሃገራዊ ገስጋስ ልምዓትና ኣርባሒ بعالم درجة معراري كمون وسننه زيبلو زي نصف ጎድንታቱን ባህሪያታቱን ሩዳኣ ስለዝኾኑ ብምባል ይገልጽ በርግጽ ኤርትራን ዘመናዊ ልምዓት ዝድርኽ ባህሪያዊ ሃብቲ ማዕድን ባህሪያዊ ኢኮኖሚ ስትራቴጂያዊ ቦታ ምቹእ ክሊማ ዝተዓደለት ሃገር እያ እዚ ሓቂ እዚ ኣቦቱን ከሎ ነዚ ናይ ወለደታት ርስቲ ብኣድማዕን ውሕሉልን ኣገባብ ኣብ ቁጠባዊ ዕቤት ሃገርን ምምሕያሽ መነባብሮ ህዝብና ንኽውዕል ልዑል ሙያዊ ፍልጠት ዝዓጥቀው ፊን ጻዕራምን ዜጋ ምፍራይ ቀንድን ወሳንን ረቑሓ ምዃኑ ኣየማትን ብዘይካ ዝካ ማእከላይ ዘመን ኢንዱስትሪያዊ ሰውራት ጀመረ ገስጋስ ስነ ፍልጠትን ቴክኖሎጂን ባዚ ቅልጥፍ ናህሪና ብዘመነ ሰብ ዝሰርሖ ብልሒ ዘመን ኣብ ዝተጋገረሉ ዘሎ እዋን ምስ ዓለም ማዕረን ምስጓምን ኣሞያዊ ፍልጦ ሳይነስን ቴክኖሎጂን ዝህሉ ጋግኒ ምፅባብን ኣብ ምምዕባል ጸጋ ሰብ እንገብሮ ወፍሪ ምስ ኩሉ ካልእ ብድሆታት ካብቲ ናይ ቅድሚ ሕጂ ክዓቢ ግድን እዩ ከም ተቀዲሙ ዝተጠቐሰ መንግስቲ ኤርትራን ትምህርቲ ከም መሰረታዊ ሰብኣዊ መሰልን መሰረት ሃገራዊ ህንፀትን ገይሩ ስለ ዝሪኦም ኣብ ዝሓለፈ ናይ ናጽነት ዓመታት ኣብ ዝጽላት ዝገዚፍ ወፍሪ ገይሩ እዚ ምስቲ ናይቲ ንህላውና ከም ሃገርን ህዝብን ዝፈታተኑ በብእዋኑ ዝተኸሰቱን ዝቕጽሉ ዘለውን ግደማዊ ተጻብኦታትን ሽርሕታትን ምዃኑ ምግንዛብ የድሊ ኣብ ዝሓለፈ 35 ዓመታት ብዝተገበረ እኩብ ወፍሪ ቁጽሪ ትካላት ቅድመ ትምህርቲ ብ544 ሚእታዊ ቁጽሪ ኣብያተ ትምህርቲ መባእታ ብ288 ሚእታዊ ማእከላይ ደረጃ ብልዕሊ 720 ሚእታዊ ካልኣይ ደረጃ ድማ ብ528 ሚእታዊ ዓብይሎ ቁጽሪ ትካላት ላዕለዋይ ትምህርቲ እውን ካብ ሓንቲ ዩኒቨርሲቲ ናብ 6 ድማዕቲ ኮሌጃት ክብክብል እንከሎ ቁጽሪ ተመረቕቲ ብመንጽር ካብ ዓመት ናብ ዓመት ብተዓጻጻፍና ወሰኸ ይኸይድ ኣሎ ናይ ሎም ዓመት ቁጽሪ ተመረቕቲ ኮሌጅ ዋኒንን ማሕበራዊ ስነ ፍልጠትን ድማ ናይ ዝመርኣይ እዩ ከም ተቀዲሙ ዝተጠቐሰ ምስቲ ናይ ተቐጻሊ ግዳማዊ ተጻብኦ መንግስቲ ኤርትራ በቐሊል ዘይግመት ክፋል ካብ ጠቕላላ ጃምላ ሃገራዊ እቶት ነዝጽላት እዚ ብምምዳብ ፍትሓዊ ተበጻሕነት ትምህርቲ ንኹሎም ዜጋታት ብምርግጋጽ ውጽኢታውን ብቑዕን ሓይሊ ሰብ ንምፍጣር ዓብዪ ድርኺት ከም ዝፈጠረ ማንም ዘይስሕቶ ሓቂ እዩ እኩብ ሃገራዊ ፍልጠትን ሞያዊ ብቕዓትን ንምዕዛዝ ዝውጠኑ መደባት ምስ ናይ ቀረባ ማእከላይን ርሑቕን ስትራቴጂያዊ መደባትና ተሳንዮም ክኸዱ ኣገዳስነቱ ንጹር እዩ ምዚ ዝተኣሳሰር ኣብ መንጎ ባህርያዊ ፍልጠትን ንረቂቕ ሓይልና ዘጉልብት ማሕበራዊ ፍልጠትን ዝህሉ ዝንቕ ርትዓውን በብእዋኑ ክግምገምን ክኽለስን ከም ዘድሊ ብሩህ እዩ ብደረጃ ዓለም መሰረታውያን እምነታት ህዝብታት ዝፈታተኑ ተርእዮታት ኣብ ዝቀላቐሉሉ ዘለዉ እዋን ናይ ሕብረተሰብና ስነ ምግባር ከይብረዝን ዝያዳ ክኹላዕን ኣብዞም ዓውድታት ትምህርታት እዚኦም ማለት ሲቪካዊ ሕጋዊ ባህላውን ታሪካውን መድያት ዝህልወና ኣካዳሚያዊ ፍልጠትን ምርምርን ክዓብን ክዓምቆን ዘለናዮ ተሃዋስ ዘመን ዝጠልዎ ጉዳይ ምዃኑ እውን ብዙሕ መደረ ዘድልዩ ኣርእስቲ ኣይኮነን ብኻልእ ኣዘራርባ ኣካዳሚያዊ ፍልጠትን ሞያን ካብ ክብርታት ሕብረተሰብና ዝተነጸሉ እንተኾይኖም ውሽጣዊ ሰላምናን ርግኣትናን ክብርዙ ስለ ዝኽእሉ ትካላት ላዕለዎት ትምህርትን መምህራንን ማዕረ ኣካዳሚያዊ ስራሕ ንህንፀት ብቑዓት ዜጋታት እኹል ሚዛን ሂቦም ክሰርሕሉ የድሊ በዚ ኣጋጣሚ እዚ ነዚ ዕማም ንምፍጻም ብኢንስቲትዩት ላዕለዋይ ትምህርትን ምርምርን ከምኡውን ኩለን ኮሌጃት ብዝተፈላለዩ ውዳበታትን መድረኻት ንዝተኻየዱ መደባትን ጻዕርታትን የመስግን ክቡራት ተመረቕቲ ከምቲ ብዘይሕለል ጻዕሪ ትምህርትኩም ብዓወት ትዛዝሙ ዘለኹም ንዕቤት ሃገርኩምን ህዝብኹምን ውፍይ ኣበርክቶ ከም ትገብሩ ጽኑዕ እምነት እዩ ኣብ ሃገራዊ ልምዓትን ህንጸት ሃገርን ዘለኩም ግደ ብንቕሓት ተወፋይነት ዕቱብነትን ትግሃትን ክትዕዝዙ ቀሲምኩምዎን ዘለኹም ሞያ ከዓ ብቐጻሊ ጻዕርን ምርምርን ክትዓብዩ እላቦ ብምባል መደርኡ ዛዚሙ ምፍጣጥ ሕወሓትን ስርዓት ብልጽግና ናብ ዝለዓለ ጠርዚ በፂሑ ይርከብ ዝሓለፉ መዓልታት ሰበስልጣን ክልል ትግራይ ስርዓት ብልጽግናን ምክልኻል ናይቲ ሃገርን ናብ ደባት ክልል ትግራይ ኣይህ ዝኾነ ዕጥቅን ኣፅዋርን የጽግዕ ከም ዘሎ ማሕበረሰብ ዓለም ኣብ ልዕሊ ስርዓት ብልጽግናን ምክልኻል ናይቲ ሃገርን ጸቕጢ ብምግባር ነዚ ክስተት ዝኽእል ሓደገኛ ኩናት ደው ከብሎ ጻውዒታት ኣቕሪቦም ነይሮም ማሕበረሰብ ዓለም ግን ኣብ ክንዲ ሰበስልጣን ስርዓት ብልጽግናን ምክልኻል ናይቲ ሃገርን ኣብ ልዕሊኦም ጸቕጥታት ዝገብር ብኣንጻር ኣብ ልዕሊ ሰበስልጣን ክልል ትግራይን
ጸቕጥታት ክገብር ተራዩ ድሕሪ ዝነዝም ዕዛቢ ሕወሓት ትማል ብወገን ከባብታት ራያን ኣላማጣን በዝሒ ዘለዎ ሰራዊትን ኣጽዋርን የጽጋዕ ከም ዘልየን መራኸብታት ናይ ኢትዮጵያ ጸብጻብ ዝርግሓ ዘለዋ ብመሰረት እዚ ወፂ ዝርከብ ዘሎ ጸብጻባት ሕወሓት ከበድቲ ብረታትን ኣጽዋርን በዝሒ ዘለዎ ሰራዊት ከም ዘጸግዐ ኣብ መንጎ ክልቲኦም ወገናት ሓያል ምፍጣጥ ሰፊኑ ይርከብ ከም ዘሎ ኣብዚ ሓበሬታ ወፂ ዝርከብ ዘሎ ኣምሓራ ዋር ኣፕዴትስ ነዝተኸሲቱ ዝርከብ ዘሎ ከምዚ ዓይነት ምፍጣጥ ኣብ መንጎ ስርዓት ብልጽግናን ሕወሓትን ኩናት ክኽሰት ናይ መዓልታትን ሰዓታትን ሕቶይ ብምባል ኣብ ዘርግሖ ጸብጻብ ክልቲኦም ኣካላትን ወገናትን ብወገን ራያ ኣላማጣ ከቢድ ብረታትን ታንክታትን በዝሒ ዘለዎ ሰራዊትና ጸጊዖም ከም ዘለው ድሕሪ ምሕባር ፋኖ ነዚ ኩነታት ብጥብቂ ይከታተሎ ከም ዘሎን ንስርዓት ብልጽግናን ሰራዊት ምክልኻል ናይቲ ሃገርን ሓንሳብ ንሓዋር ንምጥፋእ ኣብ ዝግበር ምንቅስቓስ ምስ ሰራዊት ትግራይን ሕወሓትን ክትሓባበር ድልው ከም ዘሎ ኣምሓራ ዋር ኣፕዴት ሳብቲ ዘርግሖ ሓበሬታ ገሊጾም እዚ ድማ ካብ ንስርዓት ብልጽግና ዘሻቀል ተዘርጊሕ ዝርከብ ዘሎ ዝተፈላለዩ ጽሑፋት እዩ ሕወሓትን ስርዓት ብልጽግና ናብ ከምዚ ዓይነት ምፍጣጥ ካብ ዝኣቱ ልዕሊ 1 ዓመት ኣቁፂሩ ይርከብ ኣሎ ዝሓለፈ 6 ሸዋርሕ ክልቲኦም ኣካላትን ወገናትን ብወገን ከባብታት ምዕራብ ትግራይ ኩናትን ምልውዋጥ ተኹስና ኣካይዶም ነይሮም እዮም ዝሓለፈ 1 ወርሒ ኣብ ከባብታት ሸራሮ ስርዓት ብልጽግና ናይ ድሮን ደብዳባት ፈጺሙ ነይሩ ኣብ ዝተፈላለዩ ከባብታት ናይ ክልል ትግራይ ዓበይቲ ከተማታት ናይ ድሮን ነፈርቲ ኩናትን ምንቅስቓሳት ናይ ስርዓት ብልጽግና ቀጺሉ ዘሎ ሕወሓት ከምኡውን ስርዓት ብልጽግና ኣብዚ ሒዝናዮ ንርከብ ዘለና ወርሒ ናብ ኩናት ከኣቱ ዝለዓለ ተኽእሎታት ከም ዘሎ ይግለጽ ኣሎ ይበርቃሉ የነጉዳሉ ኣርሚ ሰብዓ ዕጥቃ ደልድሎ ዝብል ድምፂ ህዝባዊ ወኒ ተሰኒዩ ኣርሚ ሰብዓ ዝተሰመየ ምንቅስቓስ ሓድሽ ስትራቴጂካዊ ምዕራፍ ሒዙ ይቀላቀል ኣሎ እዚ ተበግሶ እዚ ነቲ ኣብ መንጎ ህዝብታት ኤርትራን ትግራይን ፀንሐ ናይ ምትእምማንን ምሕዝነትን ሃጓፋት ንምፅጋን ከምኡውን ንሓበራዊ ረብሓን ሰላምን ክልቲኦም ህዝብታት ንምስራሕ ዝዓለመ እዩ ብፍላይ ምስቲ ኣብ ጎረቤት ሃገር ሱዳን ዝካየድ ዘሎ ኩናት ተተሓሒዙ ኣርሚ ሰብዓ ዘባዊ ሰላም ንምውሓስ ሓበራዊ ዕላማን ቂዱ ይንቀሳቐስ ከም ዘሎ ይፍለጥ እዚ ምንቅስቓስ እዚ መሰረት ናይቲ ጽምዶ ተባሂሉ ጽዋዕ ዘሎ ሓድሽ ናይ ሰላምን ምትሕብባርን መድረኽ ኮይኑ ኣብ ርክብ ዞም ክልተ ኣሕዋት ህዝብታት ሓድሽ ተስፋ ዘርአ ምዃኑ ተዓዘብቲ ይገልጹ እዚ ከምዚሉን ከሎ ዝወደቐ ጌታቸው ረዳ ትማሊ ናብ ገጻት ቲክቶክ ብምምጻን ኤርትራ ዝምልከት ክግዕር ተራእዩ ይርከብ ኣሎ ጌታቸው ረዳ ነቶም ኣብ ግዜ መለስ ዜናዊ ዝተመስረቱ ዓፋር ቄሕ ባሕሪ ዝበሃል ምንቅስቓስ ናይ ዓፋርና ኤርትራ ባሕሪ ዘለዎ ነፂልካ ዓሰብ ዝርእሲ ከተማ ክልል ዓፋር ንምስራሕ ዝብል ጥሙሕን ዕላማ ናብቲ ሽዕዋን ዝተኻይደ ግን ካብ ኣቢሉ ዝፈሸለን ዝሞተን ዝማህመነን ኣብዚ ሕጂ እዋን ስርዓት ብልጽግና ከበራብሮ ዝፍትን ዘሎ ገለ ዝኣረጉን ዝጠፈሹን ጉጅለታት ምስኣቶም ኣብ ገጻት ቲክቶክ ብምምጻእ እዩ ጌታቸው ረዳ ክግዕር ተሰሚዑ ዝርከብ ዘሎ እዞም ኣስናኖም ዝወዱን ዝኣረጉን ጉጅለታት እዮም ብከምዚ ዓይነት መንገዲ ትማል ምስ ጌታቸው ረዳ ኣብ ገጻት ቲክቶክ ተኣኻኺቦም ነይሮም ስርዓት ብልጽግና ብወታደራዊ መዳይዶ ወታደራዊ ሓይሊ ብምባል ዘካይዶ ፈተነታት ክሰርሓሉ ኣይከኣለን ንዝተፈላለዩ ዝጠፈሹ ጉጅለታት ኣብ ኣዲስ ኣበባ ኣኻኺቦ ሓንቲ ፍረ ክረክብ ኣይከኣለን ሕጂ ድማ ኣብ ቲክቶክ ተሸኪዑ ብከምዚ ዓይነት መንገዲ እናገዓረ ይርከብ ኣሎ እንተ ናይ ጌታቸው ረዳ ነገር ግን ካብ ውድቀት ናብ ውድቀት ኣብ ሓመድ እናንገርገረ ይርከብ ኣሎ ይትረፍ መሬት ክልል ዓፋር ካብ መሬት ኤርትራ ድርን ቅንጣብን እውን ክርከብ ዝከኣል ኣይኮነን በኻል ዜና ድማ ቢንያም መጀመርታ ውድድር ሓደጋ እኳ እንተጋጠሞ ዘይሕለል ትብዓት ብምርኣይ ናብቲ ቀንዲ ጉጅለ ተመሊሱ ኣብ መበል ካልኣይ መድረኽ ቱር ደ ፍራንስ 2026 ኣብቲ ማእከላይ ስፕሪንት ራብዓይ ብምውፃእ 14 ኣገደስቲ ነጥብታት ጨቢጡ እቲ ተኸላኻሊ ሻምፒዮን ቀጠልያ ማልያ ኣብቶም ዝቕፀሉ ጎልጎላት መድረኻት እንደገና ንምቕላስ ድልው ምዃኑ ካብ ሕጂ የርኢ ኣሎ ከም ዝበለ ጽንዓትን ተጸዋርነትን ድማ ንቢንያም ተፈታዊ ተቐዳዳማይ ብብዙሓት ዝገብሮ እዚ ከምዚሉን ከሎ ኣብ ንሶባ ሰንዓፈሎም ዘበንክራ ማስካይድ ወፍሪ ምግራብ ንምዕዋት ኣብ መደብራት ፈልሲ ጎሎን እምባላኻን ኣስታት ፍርቂ ሚልዮን ፈልስታት ኣግራብ ከም ተዳልወ ተገሊጹ ወኪል በዓል ስልጣን ኣግራብን እንስሳት ዘገዳምን ኣብቲ ንሶባ ኣቶ ዮሃንስ ዘካርያስ ኣብ ዝሃበ ሓበሬታ ድማ ኣብ ክልቲ መደብራት ፈልሲ 30 ሚእታዊት መበቆላውያንን 70 ሚእታዊት ዘይመበቆላውያንን ኣግራብ ከም ተዳልወ ብምጥቃስ ኣብ መንበር ኣባይቲ ናይ እምነት ቦታታት ኣብያተ ትምህርቲ መንግስታውያንን ዘይመንግስታውያንን ትካላት ከምኡውን ናይ ፀንዐ ቀላጥ ቦታታትን ማይ ኮዖታትን ክትከል ምዃኑ ኣረድዩ ጻድቃን ብዝተኸተሎ ጌጋ ኣገባብ ሻዕብያ እግር መኸል ሽንቅላጥና የውፂና ክብል ኢትዮጵያዊ ትግራዋይ ጆን መንጋግ ተዛሪቡ ስርዓት ኢህወደግ ኣብቲ ብጉጊ ቅማረ ዝኣተወቶ ዕንደራ ከም ቀንዲ ወታደራዊ መራሕን ኣመኻርን ኮይኑ በርቃዊ መጥቃዕቲ ዝኸፈተ ባህላዊ ጀነራል ጻድቃን ገብረትንሳኤ እዩ እዚ ባህላዊ ጀነራል ጻድቃን ኣብ 1976 ናብ ሕወሓት ተሰሊፉ ብመሳልል መምዘና ሽመት ሰራዊት ህዝባዊ ግንባር ካብ ሜጀር ወይ ካፒቴን ማለት መራሒ ሓይሊ ኸማን ክረኽቦ ኣዝያ ኣጸጋሚ እዩ ኣብ ኢትዮጵያ ማዕርጋት ጀነራል ዶክተር
ዶክተሬት ፕሮፌሰር ኣዝዩ ርካሽ ስለዝኾነ በዓል ጻድቃንን ካልኦትን ተቋደስቲ እዚ ስማው ማዕርግ እዮም። እዚ ባህላዊ ጀነራል ካብ ናይ ዘመነ ቀዳማይ ኩናት ብማዕበል ሰራዊት ምህላቕ ካልእ ዝመልክቶ ታክቲክ ኣመራርሓ ኩናት የብሉን። ኣብ ግዜ 17 ዓመታት ቃልሲ ወያነ ብዙሕ ዝከር ታሪክ ጅግንነት የብሉን። ድሕሪ ወያነ 4 ኪሎ ምስ ተቆጻጸረት ከም ኣዛዚ ሰራዊት ኢትዮጵያ ኮይኑ ጻድቃን ይመሪሕዎም። ከም መርኣያ ብቕዓት መሪሕነቱ ዝጥቀስና ዓለም ዘስካሕሕ ኩናት እግሪ መኸል እዩ። ኩናት እግሪ መኸል ስርዓት ኢህወደግ ንመጀመርያ ግዜ ብድሎን ድሎ ፊት ንፊት ምስ ሰራዊት ኤርትራ ዝገጠመትሉ ኩናት እዩ። ኣብዚ ኩናት ጻድቃን ላዕለዋይ ኣዛዚ ናይ ትስርሒት ተኽላይ ኣሸብር ድማ ኣዛዚ ክፍለ ሰራዊት ኢህወደግ ኣዘዝቲ ኮይኖም እዮም ኣካይዶሞ። ኣብዚ ህልቂት ኩናት ዝጠፍአ ሰራዊት ኢትዮጵያ ዝተሃሙኻ ታንክታትን ታሪክ ገዲፍና ኪኖ ሕምቀትን ድኽመትን ናይ ዝበሃላዊ ጀነራል ካልእ ንዛረቦ የለን። ሄደ ጾሮና ላይ ሄደ ማን በሚሊተሪ ዓለም ውስጥ ማንም ደንቆሮ ሻለቃ የማያደርገውን ስህተት ጾሮና ገብተው እንደሚጨፈለቁ ያውቅ ነበር። መለስ ሂዱ ግቡ ብሎ ፈረምልን አሉት። ፈረመ። እዛ ሄዶ አልቅሶ ወደ አዲስ አበባ መጣ። ይህ ነው የጻድቃን ውጊያ ውሎ እና የጻድቃን ሙያ ግን ልንገርህ እዚህ ጋር የለም። የእነዚህን ካላመጣ ፕሮጀክት ኣስመራ ዓመታዊ 4 ሚልዮን ቶን ማዕድን ከፍሪ ኣብዚ ዓመት እዚ ናብ ሙሉእ ዓቕሙ ክሰጋገር ተስፋ ዝግበረሉ ፕሮጀክት ዕደና ኣስመራ ናይ ፈተነ መስርሓት ወዲኡ ናብ ደረጃ ምቕራብ ፍርያት በፂሕ ከም ዘሎ ዝሕብሩ ምንጭታት ሙሉእ ብሙሉእ ናብ ምፍራይ እንተኣትዩ ንዓመት 4 ሚልዮን ቶን ማዕድን ንዕዳጋ ከቕርብ ምዃኑ ተገሊጹ። ኣብ ከባቢ ኣስመራ ተደኪኑ ዝርከብ ፕሮጀክት ዕደና ኣስመራ ናይ ፈተነ መስርሕ ብዓወት ድሕሪ ምዝዛሙ ቀዳማይ ገጽ ናይ ፍርያት ከቕርብ ከም ዝበቕዐ ተገሊጹ። እቲ ሓበሬታ ወሲኹ ፕሮጀክት ኣስመራ ናብ ሙሉእ መስርሕ ዝኣተወሉ ግዜ ዓመታዊ 4 ሚልዮን ቶን ሓመድ ማዕድን ከፍሪ ምዃኑ ኣመልኪቱ። ፕሮጀክት ዕደና ኣስመራ ኣብ 4 መኽዘናት ማለት እምባ ደርሆ፣ ዓዲ ንፋስ፣ ግቦን ድባርዋን መስርሕ ዕደና ከም ዘሰላስል ዝፍለጥ እዩ። እዚ ፕሮጀክት ኣብ ዝተተሓዘሉ ዓመት ንቕድሚት ብምስጓም ኣብ ወርሒ 4 ናይ ፈተነ መስርሕ ክዛዝም በቂዑ። እቲ ሓበሬታ ቀፂሉ ድሕሪ ናይ ፈተነ መስርሕ ልዑል ዓቐን ኮፐር ካብ ድባርዋ ብዓወት ናብ ፍርያት ከቕርብ ከም ዝበቕዐ ተገሊጹ። እቲ ንፕሮጀክት ዕደና ኣስመራ ኣመልኪቱ ኣብ ዝተዘርግሐ ሓበሬታ ፕሮጀክት ዕደና ኣስመራ ኣብ ቀዳሞት 8 ዓመት ፈለማ 29,000 ቶን ኮፐር፣ 83,000 ቶን ዚንክ፣ 42,000 ኦዝ ወርቂ፣ 1 ሚልዮን ኦዝ ሲልቨር ዓመታዊ ከፍሪ ምዃኑ ተገሊጹ። ፕሮጀክት ዕደና ኣስመራ ን17 ዓመታት ገምገማዊ ናይ ምፍራይ ዕድመ ከም ዘለዎ ድማ ይፍለጥ። እዚ ፕሮጀክት ዕደና ዓመታዊ 4 ሚልዮን ቶን ሓመድ ማዕድን ናብ ዕዳጋ ንምቕራብ ዓሊሙ ንጥፈታት የሰላስል ከም ዘሎ ነቲ ፕሮጀክት ኣመልኪቱ ዝወፅእ ሓበሬታ የመልክት። እዚ ኣብ 4 ከባቢ ኣስመራ ዝርከብ ዓድታት ተዋሂዱ ንጥፈታቱ ኣብ ምስልሳል ዝርከብ ፕሮጀክት ዕደና ኣስመራ ኣብ ኤርትራ ተዛዕበየ ፕሮጀክት ዕደና ምዃኑ ይንገረሉ። ፕሮጀክት ዕደና ኣስመራ በቲ 60 ሚእታዊት ዝሓዘ ሲችዋን ሮድ ኤንድ ብሪጅ ማይኒንግ ኢንቨስትመንት ከምኡውን 40 ሚእታዊ ዝውንን ሃገራዊ ኮርፖሬሽን ዕደና ኤርትራ ንጥፈታት ዕደንኡ የሰላሰል። ፕሮጀክት ዕደና ኣስመራ 8 ሚያዝያ 2024 ልዑል ዲግሪ ዘለዎ ኮፐር ኣብ መኽዘን ድባርዋ ናብ ዕዳጋ ዓለም ብምልኣኽ ፍርያት ኣሃዱ ክብል ከም ዝበቕዐ ዝፍለጥ ኮይኑ እዚ ፕሮጀክት ጠቕላላ ዋግኡ ከባቢ 500 ሚልዮን ዶላር ኣቢሉ ከም ዝግመት ነዚ ፕሮጀክት ኣመልኪቱ ዝተዘርግሐ ሓበሬታ የርድእ። ሰራዊት እጉጉም ካብ ድብያ ቃልሲ ናብ ክፉት ግንባራት ተሰጋጊሩ ስርዓት ብልጽግና ካብ መሬት ዓፋር ንምዕላይ ዓብይ ስርሒት ይጽበይ ኣሎ። ሃገራዊ ሰውራዊ ግንባር ሓድነት ዓፋር ኣብዚ እዋን እዚ ካብ ዝነበረ ናይ ድብያ ቃልሲ ሜላ ብምውፃእ ኣንጻር ስርዓት ብልጽግና ስሩዕ ግንባራት ብምኽፋት ቃልሱ ናብ ሓድሽ ምዕራፍ ከም ዘሰጋገሮ ተገሊጹ። እዚ ምንቅስቓስ እዚ ንመሬት ዓፋር ካብቲ ጃጃው ተባሂሉ ዝተጸውዐ ሰራዊት ስርዓት ብልጽግና ነፃ ንምውፃእ ዝዓለመ ምዃኑ ተፈሊጡሎ። ካብቲ ከባቢ ዝወፁ ጸብጻባት ከም ዘመልክትዎ ሓይሊ ሰራዊት እጉጉም ኣብዚ ሕጂ እዋን ካብ 3,000 ንላዕሊ ብቑዕ ወታደራዊ ስልጠና ዝወሰዱ ዕጡቋት በፂሑ ይርከብ። እቲ ዝያዳ ዘገርም ድማ በብሰሙኑ ልዕሊ 300 ዝኾኑ ሓደስቲ ዕጡቋት ምስ ላዕለዎት ወታደራዊ ኣዘዝቲ ብምዃን ካብ ኤርትራ ናብቲ ግንባር ይውሕዙ ምህላዎም እዩ። እዚ ተሪኦ እቲ ተግባር ዘለዎ ናይ ሰብኣዊ ሓይሊ ምንጪ ንዓበየ ይኸይድ ከም ዘሎ ዘርእዩ። መሪሕነት እጉጉም ከም ዝገለጾ ቀንዲ ዕላማ እዚ ምንቅስቓስ ንክልል ዓፋር ካብ ትሕቲ ምቁፅጻር ስርዓት ብልጽግና ምውፃእ እዩ። እቲ ሰራዊት ኣብ ዝተፈላለዩ ስትራቴጂካዊ ቦታታት ግንባራት ብምኽፋት ኣብ ልዕሊ ሰራዊት ፌደራልን መሻርክቱን ሓያል መጥቃዕቲ ንምፍጻም ቅራባቱ ዛዚሙ ይርከብ። እዚ ስጉምቲ እዚ ነቲ ኣብቲ ዞባ ዘሎ ፖለቲካዊ ፀወታ ብመሰረቱ ዝቕይር ተባሂሉ ይእመነሉ። እዚ ምንቅስቓስ እጉጉሙ ንኤርትራ ዓብይ ስትራቴጂካዊ ዓወት ከም ዝኾነ ይግለጽ ኣሎ። ስርዓት ብልጽግና ብተደጋጋሚ ምስ ኤርትራ ዝተወጣጠረ ኩነታት ኣብ ዝርከበሉ ዘሎ እዋን ኣብ ውሽጢ ዓዲ ዓፋር ከም ዝበለ ሓያል ተቃውሞን ወታደራዊ ምንቅስቓስን ምልዓሉ ንኣዲስ ኣበባ ርእሲ ሕማም ኮይኑ ኣሎ። እዞም ዕጡቃት ቃልሶም ብምጽናዕን መጥቃዕቲ ብምኽፋትን ንስርዓት ብልጽግና
ካብቲ ዞባ ንምፅራግ ዝገብርዎ ዘለው ስራሕ ንውሕስነት ዶባትን ቀርኒ ኣፍሪቃን ሓድሽ መልክዕ ዝህብ እዩ። ሕጁን እቲ ሰራዊት ቃልሳ ምጥንኻር ንዝኾነ መጥቃዕቲ ብብቕዓት ኣብ ምምካት ይርከብ። ብፍላይ እቲ በብሰሙን ዝመጽእ ዘሎ ወታደራዊ ሓይልን ኣዘዝትን ነቲ ግንባር ተወሳኺ ሞራልን ወታደራዊ ስልትን ዓዲልዎ ኣሎ። መሬት ዓፋር ካብ ጭቆና ስርዓት ብልጽግና ነፃ ንምውፃእ ዝግበር ዘሎ ጉዕዞ ኣብዚ ቀረባ ግዜ ናብ ዝለዓለ ደረጃ ክሰጋገር ምዃኑ ምንጭታት ሓቢሮም። ብኻልእ ዜና ድማ ሓይሊ ባሕሪ ኤርትራ ሕጁን 26 ዕጡቓት የመን ኤርትራ ነፃ ብምልቃቕ ናብ ወደብ ሑዳይዳ ሎሚ ከም ዝኣተው ምስ የመን ቀርበት ዘለዎን ማዕከናት ዜና ዘርጊሐን ኣብ ዘለዋ ጸብጻብ ኣብ ዝሓለፈ 51 የመናውያን ከም ዝተፈትሑን ሕጂ ድማ 26 ከም ዝተፈትሑ ብምግላጽ ሕጁን ዝተረፉ ከም ዘለዉ ገሊጸን። እዚ ከምዚ ኢሉ እንከሎ ፕሬዚደንት ኣሜሪካ ዶናልድ ትራምፕ ንኢራን ብዝምልከት ኣብ ዝሃቦ ገምጋም ከም ዝተጋገየ ተኣሚኑ። ትራምፕ ኣብ ስነ ስርዓት ቀብሪ ነብሲ ሄር መራሒ ኢራን ኣያቶላ ዓሊ ካሜኒ ዝተሳተፉ ሚልዮናት ሰባት ድሕሪ ምዕዛብ ህዝቢ ንመራሕቲ ዘይፈትዎ መሲሉኒ ነይሩ ግን ተጋጊየ ክብል ርእይቶ ሂቡ። ብተወሳኺ ዋላ እኳ ኣብታ መዓልቲ ብዙሓት ላዕለዎት ወታደራዊ መኮንናትን ሰበስልጣንን ኢራን ተኣኪቦም ተነበሩ። ምስቲ ሃገር ናይ ሰላምን ዘርብ ተኽእሎ ንምዕቃብ ኣብ ልዕሊኦም ዝኾነ ወታደራዊ ስጉምቲ ካብ ምውሳድ ከም ዝተቆጠበ ኣመልኪቱ።